سلام سلام تخطاتلتنا channel كم يالكم كم يتخونوا سنايك تكونوا ناي وترو تمنيتايو أبزلنا يا دما إجابير سلام انكسانة كبنا ندا تمنخو نلو ما عنتي بزعبا زي زوزاوا خوين دولت أوريك نزاربينا بزحت سبات تحت تاني خنت أجر خنت أجر كله قلتيفو نويحو تطبق كوينو ولا بأكل ترخباني بتليفون كم دما SMS تسدالي لو ما عنتي سك دحان كابتي أنا ستقوم كله قد محجو جيجاس تجاجو لو مخاسك ገለ ነገር ካብቲ ዝተምሃርኩ እቲ ባህር ናይ ፀጉረይ ዝፈለጥ ኩሉ ገለ ነገር ምሳኽን ከካፍለኩም ንኩላኻትኩም ንወዳትን ነዋልድን እጠቅም ኢለ ሓሲበዮ ምሳኹም ሸር ገብሪ መፅእ ኣለኹ ክሳብ ፍፃመ ምሳኹም ምሳይ ክትፀንሑ ይላወበኩም ናትኩም ሓሳባትን ናትኩም ትፈልጥዎ ነገር ተሎ ንኻልእ ሰብ ክጠቅም ስለ ዝኽእል ኣብ ታሕቲ ኣብ ኮመንት ክትፅሕፉ ብዚ ኣጋጣሚ ይሕብረኩም ብዙሕ ግዜ ካብቲ ብብዝሒ ከምዚ ንፀጉረይ ከምዚ ንውሒዎ ፀጉረይ ከምዚ ብዙሕ ቪድዮታት ይርኤ ሓቂ ዘረባ ካብቲ ከምኡታት ገይረውን ቅድሚ ሕጂ ይገዝእ ነይረ ዘይቲ ዶ ዓስ ብዙሕ ዘይትታት ይገዝእ ነይረ ግን ሓደ ግዜ ለውጢ ኣይረአየሉን ነይረ ሓቂ ዘረባ ምክንያቱ ነቲ ሓንቲ ሰብ ዝሰርሓላ ንዓይ ክሰርሓለይ ኣይክእልኒ ወይ ከዓ ክሰርሓለይ ይኽእል ዝተፈላለዩ ነገራት ሕጂ እውን እዚ ኣነ ዝብሎ ንዓይ ድሰርሓለይ እዩ ምናልባት ንዓኹም ከይሰርሓልኩም ይኽእል እዩ ግን ክትፍትንዎ ከምዚ ብፍላይ ብዙሕ ዋጋ ዘየውፅኣሉ ክኸውን ክኽእል ኣለዎ እንድሕር ኩሉ ግዜ እቲ ንፀጉርካ ፅቡቅ እዩ ተባሂሉ ወይ ንገፅካ ድዩ ወይ ንቆርበትካ ተባሂሉ ዝንገር ብዙሕ ገንዘብ እንድሕር ዘኽፍለካ እንድሕር ኮይኑ ውፅኢት ዘይትረኽበሉ እንድሕር ኮንካ እዚ ቁርብ ክሳራ ኣለዎ ግን ኣብ ገዛኻ ኣነ ሕጂ ኣብ ገዛና ዝገብሮ እየ ምስኡ ገለገለ ከዓ ዘይትታት ተጠቀም ኩሉ ኣነ ዝጥቀመሉ ክሕብር ክፍትን እየ ማለት እዩ ከም ትሪእዎ ዘለኹም ፀጉረይ ሕጂ 5 መዓልቲ ገይሩሎ ካብ ዝጥቕለሎ ቪኮዲኒ እየ ዝገብረሉ ዘለኹ ቅድም ፍሪዝ ጥራይ ኣፍሮ ጥራይ ዝገብሮ ነይረ ሕጂ እቲ ኣፍሮ ከዓ መዓልታዊ እየ ፀጉረይ ዝሓፅቦ ነይረ እዚ ከዓ ሓደ ቀንዲ ናይ ፀጉሪ እንታይ ድበሃል እዩ ብጣዕሚ ኣሸጋሪ እዩ መዓልታዊ ክትሓፅቦ ይምዘዝ ስብርብር ይብል ጫፍጫፉ ገለመለ ማለት እዩ ኣብዚ ናይ ቅድሚትካ ሕጂ ውድእካ ይብል እዚ ናይ ቅድሚትካ ናተይ ሕጂ ከምኡ ኮይኑ ማለት እዩ ግን እንታይ ክትገብር ኣለካ ወይ ከዓ ክትጥቕለሎ ተጠቕሊልካ ንኣዋልድ ማለት እዩ ትጥቕለሎኦ ከምቲ ስኽን ትፈትዎ ማለት ንፀጉሪ ክንድሰማምዖ ከምኡ ትገብራ ንዓይ ሕጂ ካብ ፓሊስትራ ወይ ገለ ክገብሮ ዝያዳ ቪኮዲኒ እዩ ዘፀብቆን ፀጉረይ ካብ ቀደም ማለት እዩ ኣይፈቱን እየ ኣነ ከምዚ ፓሊስትራ ወይ ኣይጥቀምን እየ ንቅድሚ ጥራይ ከልምፆ ጥራይ ዝጥቀም ልዕሊ ኩሉ እኹል ማይ ክንሰቲ ኣለና ንግሆ ንኣብነት ካብቲ ኣነ መዓልታዊ ዝገብሮ ንፀጉረይ ንርእሰይ ንኩሉ ማለት እዩ ንግሆ ተሲኤ ምስተሓፀብኩ ኣብ ኢደይ ዘይቲ ገይረ ካብዚ ማለት እዩ ንጎ ዝጥቀመሉ ዘይቲ እዚ እዩ እዚ ድግሮ ኦይል እዩ ፈሳሲ ማለት እዩ ከምኡ ድማ እዚኣ ናይ ኣቮካዶ ኦይል እዚኣ ሕጂ ካብ ዶችላንድ እየ ገዚአ ካብ ጀርመን ማለት እዩ ካብ ዴም ኣዝያ ሕስርቲ እያ ዋጋኣ ከማን ክገርም እዚኣ ግን ክብርቲ እያ ኣፍኮርስ 13 ዶላር እያ ገዚአ እያ 13 ፍራንክ ማለት እዩ ብዶላር ከምኡታት ማለት እዩ ቁሩብ ይውስኽ ክኸውን እዚኣ ሕጂ እዚኣ ካብዚአን ክልቲአን ገይረ ንግሆ በዝን ብኢደይ ገይረ ከምዚ ገይረ ማሳጅ ይገብሮ ብኢደይ ማለት እዩ ነቲ ዘይቲ እንዳለኽኹ ቆርበተይ እንዳለኽኹ መሳጅ ብምሉእ እዚ ናይ ክሳደይ ብፍላይ እዚ ናይ ክሳድና ንግሆ እንትስእን ከለና ቃንዛ ገለ ይገብረልና እዩ ምስቲ ኣነ ሕጂ ተጓዒፀ ስለ ዝክሳድ ዳኣቅሰይ ቁርብ ሕምቕ ዝበለ እዩ ሕጂ እዚታተይ ኩሉ ግዜ ንጎ ይድሕመኒ ሕጂ ተሲኤ ነቲ ዘይቲ ገይረ ኣብ ኩሉ ኢደይ ከምዚ ገይረ ናብ ኩሉ ማሳጅ ይገብረሉ ማለት እዩ ድሕሪኡ በዚ ናይ ኢደይ ነቲ ዘይተይ ፅቡቅ ገይረ ምስ ኣዋሃሃድክዎ በዚኣ ገይረ መሳጅ ይገብረሉ ደጊመ ማለት እዩ በዚኣ ሕጂ ንኩሉ በቃ እዚ ናይ ሕቆይ ዘሎ ነገራት ዘቕንዝወኒ በዚኣ መሳጅ ይገብረሉ ከምዚኣ ትሪኣ ኣለኹን ኣብዚኣ ኮፍ መበሊት ኣላታ ቻርጅ እያ ትወስድ ነዚኣ እውን ምስ ደልየ ኣብ ናተይ ዌብሳይት ኣትይኹም ክትረኽባ ትኽእላ ይኹን ኣብ ቲቱ ሞዳዳትኮም ኣላትክን ኣዝያ ፅብቕቲ እያ ኣብ ገዛኻ ኩሉ ግዜ ብፍላይ ንርእስኻ ማለት እዩ መሳጅ ክትገብረላ ኣዝያ ፅብቕቲ እያ ነዚ ናይ ክሳድካ ገለ መለ ካልእ ኣካላትካ እውን ትገብረልካ እንያ ግን ብዙሕ ካብ ካልእ ኣካላትካስ ዝያዳ ኣብ ርእስየ ፈትየ ኣነ እዚኣ ፅብቕቲ እያ ክብለክን ንፈቱ በዚ ኣጋጣሚ ምስ ደልያ ኣብ ቲቲ ሞዳዳትኮም ኣብ ታሕቲ ሊንክ ክገድፈልክን እየ ብድሕሪኡ ማይ እዚኣ ናተይ ኩባያ መስተየት እያ እዚኣ 500 ሚሊ እያ እዚኣ በዚኣ ማይ ጥራይ 4 ይሰቲ መዓልታዊ ማለት እዩ በዚኣ መሊአ 4 እንድሕር ሰትየ 2 ሊትሮ ኮይነለይ ኣሎ ማለት እዩ ኣብ ርእሲኡ ቡን ኣሎ ሻሂ መዓልታዊ ድሰትዮ ማለት እዩ ሓደ ግዜ ከዓ ጁስ ከምዚ ፈሳሲ ጁስ ኣብ ገዛ ይጥቀም እየ ጁስ ኣይ ከምዚ ናይ ባኮ ገለ ይኮንኩን ንገዝእ ፍሬሽ ጁስ እየ ዝገብር ኣራንሺ ወይ ገለ ካልእ ዝተፈላለዩ ነገራት ማለት እዩ ከምኡታት ይጥቀም እየ ማይ ግን ኣገዳሲ እዩ ልዕሊ ኩሉ ማይ ክንሰቲ ክንክእል ኣለና
ካብቲ ብዙሕ ግዜ ኣብ ፀጉርና ብላዕሊ ጥራይ ንገብሮ ደይኮነ እቲ ውሽጢ ንምገቦን ንሰትዮን እውን ተራ ኣለዎ ኣብ ፀጉርናን ኣብ ኣካላትናን ማለት እዩ ከምኡ ኣቮካዶ እንቋቑሖ ንእሽተይ ለሚን ከምኡ ድማ ርግኦ ሓንቲ ማንካ ማዓር ከዓ እዚ ቢዮ ማዓር ርግኦ ከዓ ቢዮ ማለት እዩ ከምኡ ገይረ ሓዋዊሰ ምስ እዚ ካስትሮል ኦይል እዝን ገይረ ንእሽተይ ኦሊቭ ኦይል ቢዮ ኦሊቭ ኦይል ገይረ ነዚአን ማለት እዩ ገይረ ንፀጉረይ ማስክ ይገብረሉ ማለት እዩ ኣብ ሰሙን ሓንቲ ግዜ ሓደ ግዜ እውን ኣይገብረሉን እየ ግን ኣብ ሰሙን ሓንቲ ግዜ ይገብር እየ በዚ ማለት እዩ እዚአን ከምዚአን ትሪአን እንደለኽን ከምኡ ድማ እዚ ዝበልኩን ኣቮካዶ ልዕሊ ኩሉ ኣቮካዶ ኣብ ፀጉረይ ጥራይ ኮንኩን ዝገብረሉ መዓልታዊ ቀለበይ መግበይ እንተበልኩ ምግናን ኣይኮነን ንግሆ ቁርሲ ይጥቀም እየ ካብኡ ድሕሪ ቁርሲ ዘይተጠቀምኩ ከዓኒ ኣብ ምሳሕ ሰላጣ ገለ ናይ ግድን ይገብረሉ ነዚ ተኣሽሙ ምስ ገበርኩ መሳጅ ነዚ ማስክ ምስ ገበርኩ የቕሬታ መሳጅ ካ ኢለ ነዚ ምስ ገበርኩ በዚ ገይረ እንታይ ድበሃል ገብር ማስክ ይገብረሉ እዚ እንጃ ገይረ እትየ ሓደ ፍርቂ ሰዓት ወይ 40 ደቂቕ የፅንሖ ማለት እዩ ኣፅኒሐ ይሓፅቦ ፀኒሐ ማለት እዩ ሽዑ ይኮንኩን ዝሓፅቦ ፅንሕ ኢለ ሓደ ክዝሕል ኣለዎ ምክንያቱ እዚ 40 ደቂቕ ወይ ፍርቂ ሰዓት እንድሕር ጌርካ ኣዝዩ ረስኒ ዝገብር ትፀጉርካ ወላ እንዳተረኣየካ ኣብ ገለገለ ከም ትኪ ገለ የውፅ እዩ ሕጂ ምስ ገበርኩ ኣነ ሕጂ ብዙሕ ግዜ ኣብ ገዛ ኣምላኽ መስገን ኣብ ገዛ እየ ዝሰርሕ ኩሉ ስርሐ ኣብ ገዛ እዩ ከምኡ ስለ ዝኾንኩ ሰዓት እንድሕር ፀኒሑ ኣብ ርእሰይ ብድሕሪኡ ሓደ ፍርቂ ሰዓት 40 ደቂቕ ኣብ በዚኣ ገይረ ይእትዋ ነዚኣ እውን ተደሊኽን ኣብቲ ትሞዳ ኣላትክን ክትዕድጋ እትኽእላኽን ከምዚኣ ገይረ ሽዑኡ ፀኒሐ ምስ ዝሓለለይ ፅቡቅ ገይሩ ምስ ዝሓለ እንታይ ድበሃል ገብሮ ማለት እዩ ይሓፅቦ ብድሕሪኡ ቪኮዲኒ ይገብረሉ ብድሕሪኡ ምስ ተሓፀብኩ ክምሸጥ እንከለኹ ነዚ ይጥቀም እዚ እውን ኮኮናት ኦይል እዩ ምናልባት ነዚ ትጥቀማ እንድሕር ኮንኩ ቅድም ኣነ ነዚ ድግሮ ምስ ኣነይ ነዚኣ ዳክስ ኮኮናት ኦይል ነዚኣ ይጥቀም ነይረ እዚኣ እውን ፅብቕቲ እያ ኣዝዩ ፅቡቅ ዘይቲ እዚ ሕፍስ ዝበለ ማለት እዩ ዋላ ጨንኡ ጥዑም እዩ ተወዲኣ ክትውዳእ ቀሪባ ነዊሕ ገይረ እዚኣ ድግሮ ምስ ሰኣንክዋ ነዚ ይጥቀም ነይረ ስጋ ብዝረክብ ማለት እዩ ነዚኣ ምስ ረኸብኩ ግን እዚ እውን ይጥቀመሉ እየ ሓደ ግዜ ክጥቕለል እንከለኹ ከዓ ምስ ተጠቕለልኩ እዚ ይገብረሉ እዚኣ ዘይቲ እዚኣ ኣዝያ ፅብቕቲ እያ ዋላ ጨንኡ ኣዝዩ ጥዑም ጨና ኣለዎ ፅቡቅ እዩ ሻይን ገብር ፀጉርካ ሲ ከምዚ ወዛማ ይኸውን ማለት እዩ ፅብቕቲ እያ ከምዚ እውን እዚ ናይ ተኣሽሙ ጨና ናይ ፀጉሪ ምናልባት ትፈትዋ እንድሕር ኮንክን እዚ እውን ፅቡቅ እዩ ሓደ ግዜ ከምዚ ክሽነ ፀኒሕካ ወይ ገለ ክትወፅእ ገለ ከንደበት እንታይ ድበሃል ትገብር እንድሕር ፀጉርካ ጨኒካ ወይ ከምዚ ወይ ከዓ እዚ ከዓ ከምዚ ከዓ ኦሊቭ ኦይል እዚ ስፕሬይ እዚ ወይ እዚ ካብ ክልቲኦም ሓንቲ እየ ይጥቀም ብዙሕ ግዜ እኮ እዚ ይጥቀመሉ እየ ሓደ ግዜ ነይረ ይጥቀመሉ እዚ ኦሊቭ ኦይል ስፕሬይ ግን ብጣዕሚ እየ ዝፈትዎ ካብ ቀደም ነዊሕ ዓመታት ኣለኒ ነዚ ካብ ጥቀመሉ ብጣዕሚ ፅቡቅ እዩ ነዚ እውን ክንጥቀም በዛ ኣጋጣሚ ዝተሰማማዓክ እንተኮይኑ ማለት እዩ ካልእ ልዕሊ ኩሉ ከዓ መመሸጥ እንታይ ዓይነት መመሸጥ ኢና ንጥቀም ንኣብነት ሕጂ ኣነ እንታይ ገብር እዚአን መመሸጥ እየ ዝጥቀም ከምዚአን ዓይነት መመሸጥ እዚ ከዓ ብፍላይ እቲ ማስክ ምስ ተጠቀምኩ ፀጉረይ ምስ ገበርኩ በዓል ኣቮካዶ በዚ ገይረ መጀመርታ ከምዚ ገይረ ድርስ የብሎ ነዝታተይ ብምሉኡ ማለት እዩ ደሪዘ ሽዑኡ ከምዚ መሳጅ ምስ ገበርኩ ኣሎ በቃ ይስማዓካ ከም ስርዓት እንታይ ድበሃል ገብረካ ከምዚ ገይረ ዋላ ክምሽጦን ከለኹ ከዓ እንድሕር ዘይሕሚመኒ ብፍላይ እንድሕር ፍሪዝ እንተዘይ ኮይኑ ኣዝዩ በዚ ገይረ ይምሽጦ እንድሕር ፍሪዝ ኮይኑ ከዓ ብጣዕሚ ፍሪዝ ተኮይኑ ይሕምመኒ ፀጉረይ በዚ ገይረ ይምሽጦ ማለት እዩ እዚ ሕጂ ንዓይ ዝጠቕመኒ ስለተሓታኒ ብብዝሒ ስለተሓታኒ ዝነግረክ እንደልኩ ምናልባት ንዓኽን ከይጠቕመክን ንኽእል ግን ብዙሕ ግዜ እንታይ ክብል ደላ ኣብዚ ንዓና ዝጠቕመና ነገር ንፈትኖ ከምዚ ብፍላይ ዋጋ ዘየኽፍለና ኣነ ቅድሚ ሕጂ ብዙሕ ገንዘብ ይኸፍል ነይረ ሻምቦ 10 ግዜ ሻምቦታት ይቀያይር ነይረ ፀጉርና ብፍላይ ክረግፍ ከሎ ከምዚ ስትረስ ይገብር እዩ 10 ግዜ እንድሕር ፕሮዳክት ንቕይረሉ ኮይና 10 ግዜ ሻምቦ ንቕይር ዘይቲ ንቕይር ገለ እንድሕር ኮይና ክረግፍ ወይ ክሰባበር ይኽእል እዩ ስለዚ እቲ ባህር ናይ ፀጉርና ክንፈልጦ ኣገዳሲ እዩ ልዕሊ ኩሉ ግን እቲ ብኣፍ ንምገቦ ልዕሊ ኩሉ ንምገቦ ኣዝዩ ኣገዳስን ኣዝዩ ተመራፅን ኮይኑ ረኺበዮ ብፍላይ ማይ ክንሰቲ ክንክእል ኣለና ንምገቦ መግብታት ክንጥንቀቐሉ ኣለና ካልእ ምናልባት
ኣብዚ ቅፅል ሒን እንታይ ድበሃል ሒና ኸ ኢለ እዚ ልኻይ እውን ይገብር እየ ኣብ ገዛ ኣብ ካልእ ግዜ ግን ከርአክን ክፍትን እየ እንታይ እያ እታ ናይ ልኻይ ዝገብረላ እውን ከርአክን ክፍትን እየ ንሎማዓንቲ ዝሓሰብኳ እዚኣ ነራ ተስፋ ገብር ክጠቕመክን ንኩላኻትክን ንዓይ ዝጠቐመኒ እዩ እዚ ንዓኽን ከዓ ዝሰማማዓክን ዝጠቕመክን ጌርክን ፀጉርኽን ብሕሱር ኣብ ገዛኻ ትገብሮ ንነዊሕ እውን ገዚእካዮ ንነዊሕ እውን ከፅንዓካ ዝኽእል ዓይነት ነገራት እንዳተጠቀምና ሸር ክንገብር በዛ ኣጋጣሚ ሕብረኩም ሰሰናዩ እግዚኣብሔር ሰላሙ የብዝሓልና ብሩኽ መዓልቲ